ሊቀመንበር ጥምረት ሲቪክ ማህበራት ትግራይ አይተሰናይ ከሐሳይ ከመዝገለጽ ወን ተጋሩ አቤተን ጥጥበጣሁ ከመሰረም ዘይፈለጡን እቶም ተከሰሰን ተኸነውን በፓርላማ በግብረ ራዕድ ተሰየሙ አካላት ንምስክርነት በመጽዋዕ ሐነናይ መፍዳይ ስራ ይስራህ መህላውን ንጋዝጠኛ ታጣብ ዘሐቦ መግለጽ አብርሃም ቀድማይ ሚኒስተር ኢትዮጵያ ዶክተር አብይ አህመድ ከየጻረና አይና 10ን አጻሪናናና 10 ዋላኳን ተበሉ ዛተው ቃል ተግባራው ዘይምኻኑ ተዓዚናና ክብሉ እቶም ጥምረት ሲቪክ ማህበራት ገሊጾም ተጋሩን ምስካን ተጠርጠርቴ ናይ ቁጥር ሒሳቦም ወይውን አካውንቶም ንኸይን ቀሳቀስ በመዕዛውም ስድራውም ማህበረቆ ኢኮኖሚያው ቀውሲ አጋጢሞም መኽፈል ኮንዶሚኒየም መግዚ መድሐኒት ክፍሊት ተምሃሮን ሲኢኖም ኣብ ፀገም ከም ዝርከቡ ምዕዛብ ምኻሎም እቶም ኣባላት ሲቪክ ማሕበራት ትግራይ ገሊፆም ብተወሳኺ ሓደ ሓደ ተጠርጠርቲ ብስነ ልቦና ንምጉዳእ ንልዕሊ ሓደ ዓመት ክስ ከይተመስረተሎም ከም ፀንሑ ገሊፆም ኣብ ከተማ ዓዲግራት ብምትሕባር ሓደ ትግራዋይ በዓል ሃፍትን ዓለም ለኸ ትካል ንግዲ ቻይናን ብልዕሊ 100 ሚልዮን ብር ወፃኢ ደረጃ ዝሓለው ሆቴል ክህነፅ እዩ እዚ ዝተገለፀ ኣብ ከተማ ዓዲግራት ሆቴል ኣጋሙስ ኣብ ተሳለጠ ሓላፍቲ መንግስቲ ኣብያት ዕዮ ምሁራት ዩኒቨርስቲ መቐለን ዓዲግራትን ዓበይቲ ዓድን ካልኦት ዕድመ ዝተገበረሎም ኣጋይሽን ኣብ ዝተረኸበሉ ወርክሾፕ እዩ እቲ ወርክሾፕ ተዳለወሉ ዕላማ እውን ዘለና ሓሳብ ህዝብን ዝምልከቶም ኣካላትን ንክፈልጥ እውን ካብ ተሳተፍቲ ሃነፅቲ ሓሳባትን ርእቶታት ንምርካብ ከም ዝነበረን እቲ ተደለየ ነገር ድማ ከም ዝተረኸበን እዮም እቶም በዓል ሃፍቲ ዝተገለፁ እቲ ሆቴል በዓል ሃፍቲ ቢንያም ናደውን ኣብ ቻይና ዝርከብ ሳንመን ኢንተርናሽናል ግሩፕ ተባሃለ ኩባንያን ሕብረት ብምፍጣር ኣብ ጣብያ ባዶ ሓሙሽ ኣብ ዝርከብ 3800 ካሬ ሜትር ናይ ውልቀ ትሕዝቶኦም ዝኾነ ቦታ ዝህነፅ እዩ ብመሰረት ደረጃ ኩባንያ ሳንመነት ሆቴል ንምህናፅ 5000 ካሬ ሜትር እውን ስለዝደሊ ተወሳኺ 1200 ካሬ ሜትር ከም ዘድልዮ ሓቢሩሎም ወፃ ብዝምልከት እውን 50 ሚልዮን ዝደልዩ ኣቑሑት ንምምላእ ተወሳኺ 52 ሚልዮን ብር ድማ መደቀሲ ክፍልታት 2 መከብ ኣዳራሻት 2 ሬስቶራንትን ሓደ መሐንበስን ንምስራሕ ተመዲቡ ከም ዘሎ ተሓቢሩ ዩኒቨርስቲ ጎንደር ምስ ጎንፂ ተታሓሒዙ ኣብ ልዕሊ 74 ማሕበረሰብቲ ዩኒቨርስቲ ስጉምቲ ከም ዝወሰደ ኣፍሊጡ ኣብ ዝተፈላለዩ ዩኒቨርስቲታት ዝሃገር ብዝተፈጠሩ ጎንፅታት ሞት መጉዳት ኣካልን ዕኖት ንብረትን ከም ዝበፅሑ ዝፍለጥ ኮይኑ ዩኒቨርስቲ ጎንደር ድማ ካብኣቶም ሓደ እዩ ብመሰረት እዚ ሰኔት ዩኒቨርስቲ ኣብ ዘካየዶ ህፁፅ ኣኼባ ኣብቶም ጎንፅታት ብዝተፈላለየ ደረጃ ተሳትፎም እዮም ዝበሎም ተምሃሮ መምህር ምምሕዳርን በዓል ሞያ ጥዕናን ስጉምቲ ከም ዝወሰደ ዳይሬክተር ኮሚኒኬሽንስ ዩኒቨርስቲ ወይማን በፍሮ ገሊፀን ብሉ ተዛሪቦም ካብዚ ብተወሳኺ እውን ብብርኪ ሃገር ካብ ፍርያት ቡና ቀፂሉ ቆርበትን ኣንጋረን ንወፃኢ ሰደድ እናተገበረ ሸርፊ ወፃኢ ንምርካብ ይሕግዝ ከም ዘሎ ኣቐሚጦም ገይፅታት ከም ቦርሳ ገለ ዝሰርሑ ስለዚ ኣብዚ ካብ ኣካባቢ ጀሚሩ ክሻብ መቕረብቲ ነጋዶ ዘሎ ዓብዪ ናይ ስራሕ ድሊ ከፍት እዩ ወፃኢ ሸርፊ እንተኮይኑ ቅድሚ ሕዚ ካብ ቡና ቀፂሉ ቆርበትን ኣንጋረን ወፃኢ ሸርፊ ሃገርና ትጥቀመሉ በዝሐ ዘዋን እውን ተኮይኑ ብፍላይ ኣብ ዓዲ ውሽጢ ብኸፋል እናተዳለወ ዝወፀሉ ኩነታት ኣሎ ናዚ ዘለዎ ረብሓ እዩ ኣብቶም ዝሓለፉ 5 ኣዋርሒ ቆርበት ከፍቲ ኣንጋረን በጊዕን ሓዊሱ ልዕሊ 688,000 ብር ከም ዝተኣከበ ቶም በዓል ሞያ ገሊፆም ናብ ሌዘር ሸባ ኢንዳስትሪ ዝቐረበ ቆርበትን ኣንጋረን ልዕሊ 180,000 ኣብዚ 5 ወርሒ ናብቲ ፋብሪካ ዝተወሰዱ ኢሎም ኣብ እዋን ዓመት በዓል ሕብረተሰብ ኣብ ቆርበትን ኣንጋረን ዘለዎ ግንዛበ ብምዕባይ ክስራሕ ይብሉ እቲ ቆርበት ኣብ ውሽጢ ሰዓታት ናብ መቕረብቲ ክበፅሕ ከም ዝኾነ ሓቢሮም ካብኡ ድማ ኣብ ምሕራድ እዋን ብፍላይ ሎም ግዜ ብጣዕሚ ኣሸግር ዘሎ ልምዲ ዘየብሎም ቆልዑ ይኹን ካሊእ ዋጋ ወሪዱ ብዝብል ክትሕረዳ የብለንን ኣብ እዋን ዓመት በዓል ዝሕረዱ እንስሳት ቆርበቶም ብጥንቃቐ ክሕረዱ ከም ዘለዎም ፃውዒት ቀሪቦም ጠብጣብ ሳራ ብርሃለይ ሰሚዕና በዓል ልደት ካብ ሓደጋ ትራፊክን ሓደጋ ባርዕን ነፃ ኮይኑ ክውዕል ሕብረተሰብ ጥንቃቐ ክገብር ኣለዎ ተባሂሎም ምምሕዳር ከተማ መቐለ እውን እቲ በዓል ብሰላም ክሓልፍ እኹል ምድላው ገይረ ኣለኹ ኢሎም ዮናታን ግዛቸው ካብ ቤት ማዘጋጃ ከተማ መቐለ ዝረኸብ ናይ ሓበሬታ ከም ዘመላኽቶ ኣብዚ ዓመት ልዕሊ 20 ሚልዮን ብር ዝግመት ንብረት ብሓደጋ ባርዕ ኪሳራ ኣጋጢምዎ እዩ ኣብ ረኸይዲ ስራሕ ምክልኻል ሓደጋ ባርዕታ ከተማ ብዘካየደ ውፍር ድማ ልዕሊ 1 ቢልዮን ብር ዝግመት ንብረት ክድሕን ክኢል እዩ ኣተሓባር እቲ ኸይዲ ስራሕ ኣይተወዛማለም እውን ጣብያና ከም ዝበልዎ ካብ ሓደ ሓምለ ክሳብ ሕዚ 19 ዝኾኑ ቃፀሎ ኣብ ከተማ መቐለ ኣጋጢሙ እዩ ኣብ ዝተፈላለዩ ክፍለ ከተማታት ልዕሊ 10 ኹምሪ እኽልታት ኣጋጢሙ ይብሉ 4 መንበር ኣባይቲ እውን ብዝተፈላለየ ምክንያት ግዳይ ቃፀሎ ኮይነን እየን ክብሉ ገሊፆም ተመሳሰልቲ ድንኳናት ወይ ሱፐር ማርኬት እንብሎም ኮንቴነራት እንብሎም ስለዚ ኣብዚኣቶም እውን 3 ዝኣኽሉ ቃፀሎታት ኣጋጢሞምና እዮም ኣብ መኪናን ባጃጅን እውን 3 ዝኣኽሉ ኣጋጢሞምና 2 መኪና ሓንቲ ባጃጅ ቃፀሎ ኣጋጢሙና እዩ ብተመሳሳሊ እንደገና ክብድ ዝበለ ግን እንደገና ከዓ ብዝቀልጠፈ እውን ናይ ምትሕብባር ስራሕቲ ጌርና ክነድሕኖ ዝኽኣልና ናይ
ፋብሪካ ጨርቃ ጨርቂ ናይ ዩኒቨርሲቲ ቀጽሎ ወነ ጋጥሞ ማያም ስለዚ ድምረ ቢልካ አብዚ ዓመት እዚ ካብ ንጅምር ክሳብ ዝሐዚ ኣብ 19 ዝኣኽሉ ቀጽሎታት ኣጋጢሙና ኣለው ዓመት በዓል እንትመፅ ድማ ብርክት ዝበሉ ወገናት ፀብሕ ንምብሳል ይኹን ንካልኦት ጉዳያት መብራህትን ሓዊ ይጥቀሙ እዮም ይብሉ ኣይትወዛም ብፍላይ ድማ ፅባሕ ዝኽበር በዓል ልደት ሃይማኖታዊ በዓል ምስ ምዃኑ ንዝኽሪ ተባሂሉ ሽምዓ ተወሊዑ እንተይጠፈ ብዝርስዐሉ ኩነታት ይፍጠር ኢሎም በዝን ብካልኦት ምክንያትን ድማ ሓደጋ ባር ኣጋጢሙ ንዘመናት ዝተጠረየ ንብረት ብደቃይቕ ክጠፍእ ኢሉ እውን ሂወት ከኽፍል ስለዝኽእል ሕብረተሰብ ጥንቃቐ ክገብር ይግባእ ኢሎም እቲ ከይዲ ስራሕ እውን 24 ሰዓት ኣብታ ከተማ ሓደጋ ባር እንተጋጢሙ ንምሕጋዝ ተዳልዩሎ ኢሎም ሽምዓ ከተብርህ የብልኻን ኣይንብለን ሕብረተሰብ ጥዋፍ ከተብርህ የብልኻን ኣይንብለን ሕብረተሰብ ድምላይት እውን ከተብርህ የብልኻን ኢልና ኣይነገድድን ግን ክጥቀመሉ ከሎ ተጠቀሙ ወዳው ከጥፈ ኣለዎ እንተወፅ እንተሎ ንዚኣቶ መጥፊእዎም ከይዲ እንተኸይዱ ተቃፀሎ ብኡ ተመሳሳሊ ዘይከጋጥመና ይኽእል እዩ ካልኦ ተመሳሳልቲ ናይ ፀብሒ ንሰርሐሉ ይኹን ዋላ እንጀራ ዝጋገረሉ ይኹን ናይ ፍሪጅ ይኹን ናይ ቴሌቭዥን ይኹን ኩሎም ብኤሌክትሪክ ሲስተማት እዮም ዝሰርሑ ስለዚ ዞም ስራሕት እዚኣቶም እንደገና ሕብረተሰብ ጠቐምቲ እዮም ተጠቀሙ ምስ ወደአ ግን ሰኩት ክነቅል ኣለዎ ብተመሳሳሊ ኣብ እዋን በዓል ብርክት ዝበሉ ሓደጋ ትራፊክ ከጋጥሙ ከም ዝኽእሉ ካብ መምርሒ ፖሊስ ትራፊክ ከተማ መቐለ ዝረኸብናይ ሓበሬታ የመላኽት ኮማንደር ተስፋይ ገብረ መድህን ሓላፊ ትራፊክ ድሕንነት ቁፅፅርን ሓደጋ ምፅራይን እቲ መምርሒ እዮም ኣብ እዋን ዓመት በዓል ሕብረተሰብ ዕዳጋ ናብ ምግባርን እቲ በዓል ንምሕላፍ እንተሓስብ ሓደጋ ትራፊክ ከየጋጥሞ ጥንቃቐ ክገብር ይግባእ ኢሎም ነቲ በዓል ተባሂሉ እውን ካብ ኩሉ ግዜ ንላዕሊ ትራፊክ ፖሊስ ተመዲቦም ክሰርሑ ምድላዋት ተወጊኖም ኣለው ይብሉ ሕብረተሰብ ምስ ቤተሰብ ንክውዕል ናብ መቐለ ዝመፅን ካብ መቐለ ከዓ ናብ ካሊእ ዓዲ ዝኸይድ ብርክት ዝበለ ተጓዓዘ ኣሎ እዩ ምስ ተታሓዙ ያው ኣብ መናሃርያ ኣካባቢ እውን ፀቕ ዝበለ ስራሕ ዘድልየና እቲ ሓሳብ ገርና ኣለና ካልኣይ እውን ኣብ ከተማ እውን ኣብ ዘን ዕዳጋ ኣካባብታት ጥዕለ በጊ ወይ ከዓ ናይ ክፍቲ ዕዳጋ ዝግበርሉ ኣከባቢ ኣብኡ እውን ዕዳጋ ንምግባር ሕረሰብኡ ዝንቀሳቀስ ኣብኡ እውን ያው እቲ ሓሳብ ገርና ኣለና ካብቲ ማእኸል ከተማ እውን እዚ መሰረት ጌርና ያው እቲ ዘለና ትራፊክ ፖሊስ ያው እቲ ኣውደ ዓመት መሰረት ብምግባር ኦሮንቴሽን ተዋሂቡ ያው ስታንድባይ ኮይኑ ስራሕ ንምስራሕ እኹል ምድላው ገይረሎ ማለት እዩ ኣብቲ በዓል ኣሽከርከርቲ መስተሰትዮም መኪና ክዝውሩ ኣይግባእን ዝበሉ ኮማንደር ተስፋይ ሕብረተሰብ እውን ንኣሽከርከርቲ እንተይተፀበየ ፀጋማይ መንገዲ ሒዙ ክጓዓዝ ኣለዎ ኢሎም ኣርሲ እምነት ሃልዩካም ምሕላፍ ትክክል ይኮኑ ንመኪናስ ክትራሕ እዩ ዘለዎ ማለት እዩ እዚ ከዓ ብዙሕ ሂወት የክፍለና ኣሎ እዩ ብዙሕ ኣካል የጉድር ኣሎ እዩ ስለዚ ምሉእ ዝኾነ ተሓጓስ ክኾነልና ኣውደ ዓመት ያው ሕብረተሰብ ክጥንቀቅ ክክእል ኣለዎ በዓል ልደት ካብ ሓደጋ ባርዕን ሓደጋ ትራፊክን ነፃ ኮይኑ ክውዕል ኩሉ ሕብረተሰብ ልዑል ጥንቃቐ ክገብር ኣለዎ ተባሂሉ ጠብጣብ ዩናታን ግዛቸው ነይሩ ክቡራ ሰባዕት ዜና መፅኤትና ሕዚ እውን እናቐፀለ እዩ ጠብጣባ ስፖርት ኢና ክንሰምዕ ብርሃነ መስፈን ኣሰናዲእዎ ኣሎ